بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. شرح السنة للبربهاري መበል 13 ክፋል ክንቅጽል ኢና። ኣብ ዝሓለፈ ክፋል ከኣኒ ብዛዕባ እቲ ናይ ኣተር፣ ብዛዕባ እቲ ናይ ረሱል ሰለላሁ ዐለይሂ ወሰለምን ናይ ሰሓባን ኣተር ተኸቲልና ክንከይድ ከም ዘለና፣ ንመን ክንሰምዕ ከም ዘለና፣ ኣየናይ ዓለም እዩ ክንክተሎ ዝግብኣና፣ እዚታት ንክንፈልጥ ብዛዕባኡ ገሊጹልና ማለት እዩ። ስለዚ ሕጂ ኣብቲ ተፈላለየ ነጥብታት ዝገለጽናዮ ማለት ኢና፣ እኑ ሓደ ሰብ ክዕሾ ከም ዘይብሉ፣ ሓደ ሰብ ብዙሕ ተኸታሊ ኣለዎ እሞ ንኢ ትኽክለኛ መንገዲ እስልምና ሒዙና ይኸይድ ኢልና ክንኣምን የብልናን። እንታይ ደኣ እዚ ሰብ እዚ ዝዛረብ ዘሎ ብዛዕባ እስልምና ከምቶም ናይ ኣህለ ሱና ወልጀማዓ፣ ከምቲ ናይ ረሱል ሰለላሁ ዐለይሂ ወሰለም መንገዲ ድዩ ተኸቲሉ ዝኸይድ ዘሎ ሲ፣ ወላስ ኣህሊ ቢድዓ ክኸውን ይኽእል እዩ፣ ወይ ካብ ፊርቃ ክኸውን እዩ፣ ወይ ካብቶም ሱፊይን ሽርክ ተኸቲሎም ዝኸዱ ክኸውን ይኽእል እዩ፣ ወይ ካብቶም ሙናፊቂን ብልዕሊኦም ምስልምና ዝመስሉ ላኪን ውሽጦም ሙናፊቂን ክኸውን ይኽእል እዩ። ሱብሓነላህ፣ ብዙሕ መንገዲ ስለ ዘሎ ነቲ ናይ ኣህለ ደላል፣ ናይ ኣህለ ሸር፣ ጠብዓን ኩሉ ግዜ ተሓዋወሰ ዓይነት ክመስል ይኽእል እዩ። እቲ ሓቅን እቲ ዘይሓቅን ብሕልፊ ኣብዚ እዋን እዚ ዘለናዮ ከኣኒ እቲ ሓቅን ዘይሓቅን ብጣዕሚ ተቐራረበ ክኸውን ክመስል ይኽእል እዩ። ብጣዕሚ ተሓዋወሰ ክኸውን ይኽእል እዩ። ብጣዕሚ ጻዕሪ የድልየና ማለት እዩ ንኽንመሚ፣ ንኽንፈልጥ ኣየናይ መንገዲ እዩ ትኽክለኛ መንገዲ፣ ኣየናይ መንገዲ እዩ ረሱል ሰለላሁ ዐለይሂ ወሰለም ተኸተልዎ ዝበለና ኢልና ንኽንመሚ ብጣዕሚ ጻዕሪ የድልየና እዩ ማለት እዩ። ኩላትና ርእስና ርእሰ ማትና ካብ ነብሰይ ጀሚሩ ማለት እዩ ክንፈልይ ኣለና። ስለዚ ኩሉ ሰብ ተዛሪቡ እዩ ኢልና ብተዛረቦ ብዛዕባ እስልምና ትኽክል መንገዲ እዩ ዝኸይድ ዘሎ ኢልና ሱቕ ኢልና ተቐቢልና ክንከይድ የብልናን። ምኽንያቱ እዚ ዲን ስለ ዝኾነ፣ ዓቢ ግደ ስለ ዘለዎ ኣብ ህይወትናን ኣብ ኣኼራናን ዓቢ ግደ ስለ ዘለዎ፣ ዘይኮነ ሰብ ተኸቲልና ከድና ጽባሕ ንግሆ ክንጠዓስ ትርጉም የብሉን ማለት እዩ። ጠብዓን እዚ መጽሓፍ እዚ ኸኣ፣ እዚ ማዳ እዚ ኸኣ እንታይ እዩ ዘምህረና? ሸርሒ ሱና ኣየና እዩ እቲ ናይ መንገዲ ናይ ረሱል ሰለላሁ ዐለይሂ ወሰለም ትኽክለኛ መንገዲ ብዛዕባኡ ካብ ቀደም ኣትሒዞም ዑለማእ ዘቐመጥዎ እዩ። ምኽንያቱ እቲ ፊተን ሕጂ ሓድሽ ኣይኮነን። ጠብዓን ሕጂ ዝበዝሐ ክኸውን ይኽእል እዩ። ከምቲ ረሱል ሰለላሁ ዐለይሂ ወሰለም ዝበሎ ቅያማ ክበዝሕ ከሎ ፊተን ይበዝሕ። ደሓር ከኣ ንኢ ተፈኑን። ሕጂ ኸኣ እቲ ኣጠቓቕማ ናይቲ ፊትና ብጣዕሚ ብዕልሚ ስለ ዝኾነ ከዳናግረና ይኽእል እዩ። ቅድሚ ሕጂ ግን ዋድሕ ነይሩ ክኸውን ይኽእል እዩ። እቶም ኣህለል ሓቅ ዋድሒን፣ ትኽክለኛ ማለት ከም ጸሓይ ብሩህ እዩ ነይሩ ማለት እዩ። እቶም ኣህለል ባጥል፣ እቶም ኣህለል ሓቅ ይረኣዩ ነይሮም። ሕጂ ግን ክትፈልዮ ኣይትኽእልን ኢኻ። እንኳን ዶ ንኢ ንታራ ሰብሲ ከምዚ ኸማና ማለት እዩ፣ ንዕልሚ ዘለዎ ሰብ ከማነይ ንኽመምዮ ብዙሕ ከሸግሮ ይኽእል እዩ። ምኽንያቱ ንሕና ክንደይ ዑለማእ፣ ናይ ብሓቂ ትኽክለኛ ዑለማእ ኢልናዮም ንሰምዖም ዝነበርና ቅድሚ ሕጂ፣ ንኣብነት፣ ነስኣሉላህ ልዓፍወ ወልዓፍያ፣ ኣብ መጠረሽታ እዋን ኣብ ህይወቶም ቅድሚ ምማቶም ኣብ ኩፍሪ ከም ዘለዉ ፈሊጥና ባዕላቶም በቲ ተዛረብዎ ማለት እዩ። ንኣብነት ብዙሕ ነገር ኣብ ሱና ዘሎ ዝኸሓድዎ ነገራት ተራእዩ ማለት እዩ። ምሳሌ፣ ዓዛብ ልቀብሪ የለን ዝብሉ፣ ገሊኦም ከኣ ንኢ ኣደጃል ኣይመጽእን እዩ፣ መሲሕ ደጃል ኣይመጽእን እዩ ዝበሉ፣ ብዙሕ ነገራት ሱብሓነላህ፣ ብጣዕሚ ምስቲ ፍልጠቶም ምስቲ ዕልሞም ብዙሕ ዝነበረ ክንደይ ሰብ ብኦም ተታሊሉ፣ ላኪን ካልኦት ዑለማእ ጀዛሁሙላህ ኸይር ናታቶም ሕሶትን ወይ ናታቶም ዘንደቃ እንዳፍለጥዎ እንዳፍለጥዎ ከይዶም ንሕና ከማን ክንደይ ነገር በሪሁልና ማለት እዩ። ወኢላ፣ እቲ ኖርማል ክፈልጥ ዝደሊ ብዛዕባ እስልምና፣ እቲ ክሰምዕ እንከሎ ትኽክለኛ ኮይኑ ይስምዖ፣ ካብ ቁርኣንን ካብ ሱናን ክሰምዕ ከሎ፣ ላኪን እቲ መንሃጅ ናሃቶም፣ እቲ ሒዞሞ ዝኸዱ ዘለዉ መስመር ኣየናይ መስመር ምዃኑ ስለ ዘይንፈልጥ፣ ብዙሕ ከዳናግረና ክእል እዩ። ነዚ መጽሓፍ እዚ ኸኣ ብዛዕባኡ እዩ ዝገልጽ ማለት እዩ። ቀጺሉ እንታይ ኢሉ? واعلم أن الخروج عن الطريق على وجهين። ሕጂ ካብቲ ሓቀኛ መንገዲ ከዓ ኢሉ ማለት እዩ። ብዛዕባ እቲ ሓቀኛ መንገዲ ዝገልጸልና ዘሎ፣ ካብቲ ሓቀኛ መንገዲ ሲ ብክልተ መልክዕ ክወጽእ ይኽእል እዩ ሓደ ሰብ ማለት እዩ። واعلم أن الخروج عن الطريق على وجهين፣ ክልተ ገጽ ኣለዎ ማለት እዩ። أما أحدهما ኢሉ እቲ ሓደ فرجل قد زل عن الطريق وهو لا يريد إلا الخير فلا يقتدى بزلله فإنه هالك، ورجل عاند الحق وخالف من كان قبله من المتقين فهو ضال مضل شيطان مريد في هذه الأمة، حقيق على من عرفه أن يحذر الناس منه ويبين للناس قصته لئلا يقع في بدعته أحد فيهلك. ስለዚ ክልተ መልክዕ እዩ ዘለዎ እቲ ካብቲ መንገዲ ኣዋጻጽኣ ማለት እዩ። ሓደ ሰብ ንኣብነት زل عن الطريق وهو لا يريد إلا الخير ማለት እሱ ምንም ኣይፈልጥን፣ ኸይር ኢሉ ሓሲቡ፣ ግን ካብቲ ሓቂ መንገዲ ወፂኡ ማለት እዩ። በቲ ናሃቱ ዘለል ወይ በቲ ጌጋ ዝገበሮ ግን ወፂኡ ማለት እዩ። فإنه هالك፣ ጠፊኡ እሞ መንገዲ ማለት እዩ፣ ጠፊኡ ንባዕሉ። እዚ ሓደ ኣሎ ማለት እዩ። ورجل፣ ሓደ ካልእ ሰብ ከኣ ሓቂ እንዳፈለጠ ዝጽይቕ ማለት እዩ፣ ዝኻልፍ፣ ሙኻለፋ ዝገብር ኣለዉ። ሕጂ እንድሕር ርኢኹም ኣብ ዩቱብ ኣቲኹም ክንደይ ሰባት ንበዓል እብኒ ተይምያ ዝጸርፉ፣ ነዚ በዓል ክንደይ ዓበይቲ ዑለማእ ዘናዕቑ፣ እዚ ቱራስ፣ ያዕኒ ዑለማእ ዓበይቲ ዝገደፉልና ሰለፍ ሳልሕ ስጋብ ክንደየናይ እንዳናእስዎም ዝጻረፉ ሰባት ኣለዉ። ሕጂ ንሳቶም ግን ኣብ ምንታይ ዩኒቨርሲቲ እዮም ተማሂሮም፣ ኣብ ምንታይ ዕልሚ ኣለዎም፣ ዶክተሬት ኣለዎም፣ ዶክተር እከለ እዩ፣ ዶክተር እከለ ይበሃሉ እዮም። ላኪን ሃል ዶክተር እከለ ስለ ዝተባሃለ፣ ሃል ዕልሚ ናይ ጃምዓ ስለ ዘለዎ፣ ወላ ብዛዕባ እስልምና ተማሂሩ እንተኾነ፣ ሃል ንሕና ተኸቲልናዮ ክንከይድ ግዴታ ኣለና? እንድሕር ናብ ሓዊ ዝእትወና ኮይኑ፣ እንድሕር ናብ ጀሃነም ዝወስደና ኮይኑ፣ ኣበደን። ምኽንያቱ ክንፈልጥ ኣለና፣ እዚ ሰብ እዚ ካብ ምንታይ ተበጊሱ እዩ ከምኡ ዝገብር ዘሎ። ስለዚ እዚ ሰብ እዚ ግን ክንደይ ሰባት ኣጠንቂቖሞ ኣይገድፍን ዝበሉ ማለት እዮም። ያዕኒ መዓል ኣሰፍ ኣብዚ እዋን እዚ መስተ ሓላል ዝገበርዎ፣ ዚና ሓላል ዝገበርዎ ሰባት ኣለዉ። ክንደይ ነገር፣ ክንደይ ነገር ሓላል ዝገበርዎ ኣለዉ። ብእስም ልእስላም ካብ ቁርኣን ካብ ሱና ነምጽእ ኣለና እንዳበሉ፣ እዚ ሓላል እዩ፣ እዚ ሓላል ኢሉ ረቢ ዝሓረሞ፣ ወዓበይቲ ዑለማእ ካብ ቀደም ኣትሒዞም ዘቐመጥዎ፣ ያዕኒ ምንም ክልተ ሰባት ካልእ ክልተ ርእይቶ ክህልዎም ዘይክእል፣ ብዛዕባ እስልምና ከም ዝሓረመ መስተሲ ማንም እንኳን ተማሃረ ዘይተማሃረ ከማነ ይፈልጥ ማለት እዩ። ሕጂ መጺኦም ግን ዓበይቲ ዑለማእ ኢና ንፈልጥ ኢና ኢሎም መስተ ምስታይ ሓላል እዩ ዝብሉ ኣለዉ። ዚና ምኻድ ሓላል እዩ ዝብሉ ኣለዉ። والعياذ بالله። فهو እዚ ማለት እዩ፣ رجل عاند الحق፣ ሓቂ ኣይደልን ኢሉ፣ وخالف من كان قبله፣ ነቶም ቅድሚ ሕጂ ዝነበሩ ዑለማእ ከዓ ኣንጻሮም ኮይኑ ማለት እዩ። ካሊፍዎም፣ እሳቶም ዝብልዎ ዝነበሩ ገዲፉ ናይ ባዕሉ ሓድሽ ኣምጺኡ ማለት እዩ። كان من المتقين፣ ካብቶም ተቕዋ ዝነበሮም፣ فهو ضال مضل፣ ንባዕሉ ጥፉእ እዩ፣ ንሰብ ከዓ መጥፋኢ እዩ። شيطان مريد፣ እዚ ከዓ ሸይጣን፣ ልክዕ ሸይጣን ንኣብነት ሕጂ ኣላህ ስብሓን ወተዓላ ንኣደም ዓለይሂ ሰላም ስገደሉ፣ ተሕየት ስጁድ፣ ሰላም በሎ፣ ስገድ ክበሃል ከሎ ኣይደልን ኢሉ ኣብዩ፣ ኣይሰምዕን ኢሉ ኣብዩ። ንዑ እዩ ከዓ ሸይጣን ኮይኑ። ሸይጣን ያዕኒ ካብቲ ኣምሪ ናይ ረቢ ምውፅኡ ማለት እዩ። እቲ ተፈጥሮኡ ዝነበረ ረቢ ዓለሚን ክንደይ ደረጃ ገይሩሉ እንዳሃለወ ግን ኣይሰምዕን ኢሉ ማለት እዩ። እቲ ዝደለዮ ከዓ እንታይ እዩ ንረቢ ዝሓተቶ? በይኑ ከይጠፍእ ሰብ ምስኡ ከጥፍእ ደልዩ ማለት እዩ። ኣጽንሓኒ ስጋብ የውም ልቅያማ፣ ህዝብኻ ወይ ድማ እቶም ኸልቅኻ ዒባድ ናሃትካ ብምሉኦም ምሳይ ሒዘዮም ክኣቱ እየ ንጀሃነም ኢሉ ቃል ኣትዩ ማለት እዩ ሸይጣን። ረቢ ልዓለሚን ከዓ ኢልዎ ጽናሕ፣ ላኪን እቶም ናተይ ዒባድ፣ እቶም ናተይ ባራዩ ፍጹም ክተስሕቶም ኣይትኽእልን ኢኻ። እቶም ከምዚ ከምኡ ከምኡ ዝኾኑ ሸያጢን ግን ሒዝዎም ክኸይድ ማለት እዩ። ስለዚ እዚ ከምዚ ዓይነት ሰብ ካብቲ ሓቂ መንገዲ ከውፅእ ዝደሊ ሰብ፣ ካብቲ ሓቂ እስልምና ከውፅእ ዝደሊ ሙናፊቅ ድዩ፣ ሸይጣን ድዩ፣ ዝንዲቅ ድዩ፣ ተፈላለየ ሽም ክህልዎ ክእል እዩ። شيطان مريد في هذه الأمة፣ ኣብዚ ኡማ እዚ መሊኦም ኣለዉ። ክንደይ ልክዕ ንዓና መሲሎም ዝቐርቡና ኣለዉ። ልክዕ ካብቲ ኡማ መሲሎም፣ ሓላያት ናይዚ ኡማ መሲሎም ይንኣሱ፣ ይዕበዩ፣ ኣብ ተፈላለየ ደረጃ፣ ኣብ መስጊድ ድዮም፣ ኣብ ሕብረተሰብ ድዮም፣ ኣብ ላዕሊ ደረጃ ድዮም፣ ኣብ ስልጣን፣ ኣብ ኩሉ ቦታ ኣለዉ። ኣብ ኩሉ ቦታ ኣለዉ። ኣልሙናፊቂን ኣብ ኩሉ ቦታ ኣለዉ። ስብሓንላህ። ስለዚ ንሕና ክንጥንቀቕ ኣለና ማለት እዩ። ይንእስ ይዕበ ኣብ ኩሉ ቦታ ኣለዉ። في هذه الأمة حقيق على من عرفه፣ ሓደ ሰብ ከዓ እንድሕር ሓደ ዝንዲቅ፣ ሓደ ንሰብ ዘጥፍእ ሰብ ኮይኑ እንድሕር ፈሊጥናዮ ድማ ካብ ሓቂ ከም ዝወፀ እንድሕር ንፈልጥ ኮይንና ክነጠንቅቕ ኣለና ማለት እዩ ብዛዕባኡ። من عرفه أن يحذر الناس منه። ኣንቱም ሰባት እከለ እከለ ትሰምዕዎ ዘለኹም ዓለም ተጠንቀቑሉ፣ ትኽክለኛ ኣይኮነን። ከምኡ ክንሰምዕ ከለና ነረጋግፅ ማለት እዩ። ኣሃ እዚ እከለ እዚ ከምዚ እዩ፣ ከምዚ እዩ ተወጅህ ናሃቱ፣ ከምዚ ኢሉ ይዛረብ፣ ከምዚ ግበሩ ይብል። በቃ ንሕና ካብ ብሕጂ ክንሰምዖ የብልናን፣ ክንጥንቀቕ ኣለና። ምኽንያቱ ንኻልእ ሰብ ዝሰምዖ እውን ክነጠንቅቕ ኣለና ንብል ማለት እዩ። ለኣኑ እዚ ንባዕሉ ዓቢ ዳዕዋ እዩ። ويبين للناس قصته። እዚ ዓይነት ሰብ እዚ ካብ ምንታይ ተበጊሱ ከም ዝብል ዘሎ፣ ክንደይ ሰብ ከም ዘጥፍእ ዘሎ ከዓ ክነፍልጥ ኣለና ማለት እዩ። لئلا يقع في بدعته أحد فيهلك። ሕጂ ንኣብነት ኣብዚ ግሩባት ዝገርመኩም ኣብ ተፈላለየ ዋትስኣፕ ግሩፕ ማለት እዩ መዓት ኣለዉ ዝልእኹ ሰባት ናይዞም ኣህለል ቢድዓ፣ ኣህለል ቁቡር፣ ሽርክ ዘለዎም ሰባት። ኦኬ ፍሉጣት እዮም ኣብ ዓዶም፣ ፌመሳት እዮም ኣብቲ ቲቪ ዝቐርብዎ፣ ላኪን መንሃጅ ናሃቶም ባጥል እዩ። ሽርክ ዝድግፉ፣ ካብ መስመር ዝወፁ ብዙሓት ኣለዉ። ላኪን ሰብ ይልእኾ እዩ፣ ምክንያቱ ኣይፈልጥን እዩ እዞም ሰባት እዚኣቶም እንታይ ዓይነት ሰብ ምዃኖም። ወሊዛሊክ ጠብዓን ነዚ ተኸሱስ ገይሮም ከዓ ዝዛረብሉ ከዓ ኣለዉ እዮም። ድሕር ክንፈልጥ ደሊና ናይ ኩሉ ሰብ ግዴታ ይኸውን ማለት እዩ። ምክንያቱ እዚ ንባዕሉ ተኸሱስ ስለ ዝኾነ ኩሉ ሰብ በቲ ዝኽእሎ እዩ ክቐርብ ዝኽእል። ንኣብነት ኣነ በዚ ናተይ ተኸሱስ ዘይኮነ ነገር ኣትየ ክዛረበሉ ትኽክል ኣይክመፅን እዩ። ምክንያቱ ናቱ ዒልም ካፊ ክህልወኒ ኣለዎ ከብል ማለት እዩ። ላኪን ብዝፈልጦ ሰብ እንድሕር ኣሎ ግን ናይ ግድን ከጠንቅቕ ኣለኒ። ንኣብነት ከምዚ ዓሊ ልጀፍሪ ብዙሓት ሰባት ብዛዕባኡ ልክዕ ከም ዓቢ ዓለም፣ ከም ፈታዊ ናይ ረሱል ሰለላሁ ዐለይሂ ወሰለም፣ ብጣዕሚ ሰብ ዘረብኡ ክትሰምዖ ከለካ ብጣዕሚ የታለካ እዩ። ኻልስ ያዕኒ ኢማንያት ማሻ ኣላህ እዩ ዘብለካ። ላኪኑ ቁቡሪ፣ ናይ መቃብር ዝኣምን ሰብኣይ እዩ። ያዕኒ ኣብ መቃብር ከይዱ እንታይ ሽሙ ዝገብር ሽርክ እዩ ማለት እዩ። እሱን ከምኡ ዓይነት ተኸተልቲ ሰባትን ድማ ኣጋሊፆሞ እዮም። ኣፀቢቖም እንታይ ምዃኑ ኣጋሊፆሞ እዮም። ዓበይቲ ዑለማእ ብዛዕባኡ እንታይ ከም ምዃኑ ተዛሪቦም እዮም። ስለዚ እዚ ከምዚ ዓይነት ሰብ ንሰብ ስምዕዎ ኢልና ክንልእኽ ኣይግብኣናን። ኩላትና መጀመርታ ክወፅእ እንከሎ ንሰምዖ ነርና ሓቂቀተን፣ ምክንያቱ ይመስለና ነይሩ ትኽክል። ኣነ ይዝከረኒ ሓቂቀተን ጓለይ ኣጠንቂቃትኒ ከማን እዩ ብዛዕባኡ። መጀመርታ ብዙሕ ይሰምዖ ነይረ። ትብለኒ ማማ እዚ ሰብኣይ እዚ ቁቡሪ እዩ። ርግፀኛ ኢኺ ኢለያ። እወ ቁቡሪ እዩ። ዓበይቲ ዑለማእ ብዛዕባኡ ከምዚ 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 ኢሎም እዮም ትብለኒ። ስለዚ ኦኬ እምበኣር ክከታተል እየ ብዛዕባኡ ኢለ፣ ፍዕለን ኣነ ከዓ ከብል ፈትየ ጀሚረ ማለት እዩ፣ ከፃሪ ጀሚረ። ወኢላ ተረእኻዮ ኣብ ብዙሕ ቦታታት ማለት እዩ ፍዕለን ረጁል ቁቡሪ ዝዛረቦ ዘረባታት ሓታ ዓዳኢ ንኣህል ሱና ወልጀማዓ ብጣዕሚ ዝፀልእ ሰብ ማለት እዩ። ስለዚ ከምዚኦም ሰባት ዑለማ እዮም ኢልና፣ ካልኦት ኣለዉ መሊኦም። እዚ ሓደ ካብቶም ምሳሌታት ማለት እዩ። ካልኦት ብዙሓት ኣለዉ ናይ ዝተፈላለዩ ጉሩባት ማለት እዮም። ወላኪን ኣነ ሓደ ምሳሌ ከምፅእ ዝደለኹ እንታይ እዩ፣ ናይ ኩላትና ግዴታ ክኸውን ኣለዎ ማለት እዩ። ጥራይ ኣብ ናይ ዓረብ ተዛረብቲ ዑለማእ ማለት ኣይኮነን። ኣብ ትግርኛ ተዛረብቲ ክህልዉ ይኽእሉ፣ ኣብ ኣምሓርኛ ተዛረብቲ ክህልዉ ይኽእሉ፣ ኣብ ኩሉ ቋንቋ ተዛረብቲ ክህልዉ ስለ ዝኽእሉ ንሕና ንሰምዖ ሰብ እንታይ እዩ መንሃጅ ናሃቱ፣ እንታይ እዩ ዝከታተል ክንፈልጥ ኣለና ማለት እዩ። ለኣኑ ሓታ ብኣምሓርኛ ተዛረብቲ ክንደይ ዑለማ ኣለዉ፣ ትኽክለኛ መንገዲ ዘይከዱ ዑለማ ኣለዉ ማለት እዮም። ክንፈልጥ ኣለና። ኣብ ትግርኛ ዝዛረቡ ከማን ክህልዉ ይኽእሉ እዮም። ያኒ እከለ ክብል ኣይክእልን እየ ኣነ ዝፈልጦም ተዛረብቲ ናይ ትግርኛ ዑለማ፣ ላኪን ክህልዉ ይኽእሉ እዮም። ንኩሉ ብዛዕባ እስልምና ዝዛረብ ካባይ ጀሚሩ ሰብ እንታይ እዩ ናሃቱ መንሃጅ ከፅሪ ኣለዎ ማለት እዩ። እንድሕር ኣብቲ ትኽክል መንሃጅ ዘየለ እንድሕር ኮይኑ ክንሰምዖ የብልናን ክንክተሎ የብልናን ማለት እዩ። ስለዚ ናይ ማንም ኣስላማይ ግዴታ ይኸውን ማለት እዩ ክሰምዕ እንከሎ እዚ ሰብ እዚ ብዛዕባ እስልምና ዝዛረቦ ሃል በቲ ናይ ቁርኣን ውስና እዩ ዝዛረብ ዘሎ ወላ ካብኡ ወፂኡ ድዩ ዝዛረብ ዘሎ፣ እንታይ መንሃጅ ሒዙ እዩ ዝኸይድ ዘሎ ክንፈልጥ ኩላትና ግዴታ ይኾነና ማለት እዩ። ስለዚ እንታይ ኢሉ ማለት እዩ? እዚ ሰብ እዚ ከምዚ ዓይነት ዝኣምሰለ ሰብ ክንክተሎ የብልናን ማለት እዩ። ሕጂ ኣብ ሸርሕ ንኣቱ ማለት እዩ። لما وصف الشيخ رحمه الله ኢሉ في الكلام السابق الطريق الصحيح الذي يجب أن يسير عليه المسلم في عقيدته ودينه، ذكر أن من يخرج عن هذا الطريق فهو أحد رجلين. الرجل الأول ኢሉ من خرج غير متعمد بل يريد الخير لكنه سلك طريق غير الخير، والاجتهاد لا يكفي وإن كانت نيته صالحة، نية صاحبه صالحة ومقصده حسنا، لا بد أن يكون مع ذلك على الطريق الصحيح، فهذا يعتبر مخطئا، ومن وافقه على ذلك وسار معه على الخطأ وهو يعلم خطأ فهو هالك، لأن هذا طريق هلاك حتى ولو لم يتعمد صاحبه الخروج وإنما هو يلتمس الخير። ስለዚ እዚ መጀመርታ ዝገልጾ ዘሎ ማለት እዩ፣ ከምዚ ረሒመሁላህ ዝገለጾ ኣልበርባሃሪ ማለት እዩ፣ እቲ ሸርሕ ናሃቱ፣ ሸኽ ሳልሕ ኣልፈውዛን ዝገልጾ ዘሎ መጽሓፍ እዚ ማለት እዩ። ጀዛሁሙላሁ ኸይረን ኩላቶም፣ ወረሒመሁሙላህ እቶም ዝሞቱ ከዓኒ፣ እንታይ ኢሉ ማለት እዩ? እቲ መጀመርታ ከይፈለጠ ኣብ ጽቡቕ መንገዲ ኣለኹ ኢሉ ይኸይድ ማለት እዩ። እጅትሃድ ገይሩ፣ ላኪን ንይኡ ጽቡቕ እንዳሃለወ ግን ኣብቲ ትኽክለኛ መንገዲ ኣይኮነን ዘሎ። ስለዚ እዚ ሰብ እዚ ኣይኣክልን እዩ። ንጽቡቕ ንያ ጥራይ ክህልወካስ እኹል ኣይኮነን። ናይ ግድን ምስቲ ንያኻ ኣብ ትኽክል መንገዲ ክትርከብ ኣለካ። ስለዚ ኣይኣክልን እዩ። ንኣብነት ምሳሌ፣ ትኬት ኣየር ሒዝካ ክትኸይድ ትደሊ። ትኸይድ ማለት እዩ። ሕጂ እታ ትኬትካ ኣየር እያ ትወስደካ። ላኪን እቲ ኸጥ ናሃትካ፣ ንኣብነት خطوط جوية ናሃትካ ናይ ምንታይ ዓዲ እዩ ሒዝካ ትኸይድ? ንስኻ እቲ ሒዝካዮ ዝኸድካ ዓዲ ገዲፍካ ናይ ካልእ خطوط جوية እንድሕር ኬድካ ይቕበሉኻ ዶ? እታ ኣየር ተስቅለካ ዶ? ኣይተስቅለካን እያ። ለኣኑ እቲ ኸጥ ናሃትካ ትኽክል ኣይኮነን ማለት እዩ። ትኬት ሒዝካ መጺኻስ ኣይኣኽለካን እዩ። መሰለን ያዕኒ። ስለዚ እቲ ትኬትካ ትኽክል ክኸውን ኣለዎ፣ እቲ خطوط جوية ትኽክል ክኸውን ኣለዎ፣ ሰዓታት ትክክል ክኸውን ኣለዎ፣ መዓልቲ ትኽክል ክኸውን ኣለዎ፣ ወሃከዛ። እዚ ከማኒ ኣብ ምሳሌ ብዱንያ ማለት እዩ። ንኣብነት ሕጂ ትኬት ሒዝካ መዓልቲ ጌጋ ተኸድካ፣ ሰዓት ጌጋ ተኸድካ ኣይእትውኻን እዮም። ወሃከዛ ሓታ እቲ ጠሪቅ ኣልሓቅ ከማኒ ንያ ኣለኒ እሞ ጽቡቕ ንያ ኣብ ጌጋ መንገዲ ኣለኹ ግን ኣይኣክልን እዩ። ኣነ ጽቡቕ ንያ ኣለኒ ሊላህ ኢለ፣ ላኪን ምስቶም ሙሽሪኪን፣ ምስቶም ኣህለል ቢድዓ ዝውዕል እንድሕር ኮይነ፣ እንታይ ዋጋ ኣለዎ ናተይ ንያ ጽቡቕ ምዃኑ? ኣብ ጌጋ መንገዲ ስለ ዘለኹ ኣይጠቅምን ማለት እዩ። فهو هالك። ሕጂ እቲ ሰብ እዚ ምናልባት ከይፈለጠ ክኸውን፣ سار معه على الخطأ። እቲ ሕጂ እቲ ንሕና ተኸቲልናዮ እንድሕር ንኸይድ ኮይና ነዚ ሰብ እዚ ኸዓ ንሱ ሃልክ ወንሕና ከማን ሃልኪን ጠፊእና ማለት እዩ። ንሕና እውን ጥፉኣት ንሱ እውን ጥፉእ ማለት እዩ። ለኣኑ ወላ ንያና ጽሩይ ምዃኑ ኣይኣኽለናን እዩ። መንገድና ትኽክለኛ መንገዲ ሒዝና ክንከይድ ኣለና ማለት እዩ። ልክዕ ከምቲ ናይ ኣዱንያ ኣብ ዝተፈላለየ መንገዲ ንጥቀመሉ ከምኡ ማለት እዩ እዚ ኸዓኒ። فهذا يعتبر ኢሉ مخطئا ንሱ ጌገኛ እዩ። ومن وافقه ምስኡ ዝኸይድ ሰብ ከዓኒ በርዱ وسار معه على الخطأ እንድሕር ናቱ ጌጋ ሒዝካ ኸድካ وهو يعلم خطأه ጌግኡ እንዳፈለጥና እንድሕር ተኸቲልናዮ ከዓ فهو هالك لأن هذا طريق هلاك እዚ መጥፍኢ መንገዲ ምዃኑ ማለት እዩ። حتى ولو لم يعتمد صاحبه الخروج وإنما هو يلتمس الخير። እቲ ሰብሲ ዋላ እኳ ንኸይሪ ክገብር ኢሉ ይሕሰብ ደኣ እምበር እቲ መንገዲ ትኽክል ስለ ዘየለዎ لم يعتمد صاحبه الخروج ክወፅእ ኢሉ ዘይኮኑ وإنما هو يلتمس الخير ንኸይሩ ሓሲቡ ولكن مع الأسف የውፅኦ እዩ ማለት እዩ። وهذا هو حال الكثير من الذين يبتكرون ابتكارات من عند أنفسهم في علم العقيدة، فهذا أمر لا يجوز ولا يتابعون عليه وصاحبه ليس من صواب، والله جل وعلا يقول: وأن هذا صراطي مستقيما فاتبعوه ولا تتبعوا السبل فتفرق بكم عن سبيله. ሱረት ኣልኣንዓም ኣያ 153 ማለት እዩ። ስለዚ እዚ ኸዓ እቲ ዝበዝሕ ሰብ ዝጠፍአሉ ማለት እዩ። هذا حال الكثير من الذين يبتكرون እቶም ብዙሓት ሰባት ካብ ባዕሎም እቲ ዲን ዘምፅእዎ ማለት እዮም። ኢብቲካር ሓድሽ ነገር ዘምፅኡ ዓቂዳ ትኽክል ዘይኮነ ናብቲ ሽርኪ፣ ናብቲ ቢድዓ፣ ናብቲ ወፃኢ እስልምና ዘእትዎም እዚ ዓይነት ምኽንያታት ስለ ዝኾነ ولا يتبعون عليه እቲ ሱነት ረሱል ዐለይሂ ሰለም ቁርኣን ዝበሎ ስለ ዘይክተሉ ኣብ ዘይ መንገዶም ይኣትዉ ማለት እዮም። ولذلك ረቢ እንታይ ኢሉ? وأن هذا صراطي እዚ መንገዲ ናተይ እዩ፣ مستقيما ቀጥ ዝበለ፣ فاتبعوه ተኸተልዎ ኢሉና ረቢ። እዚኣ ናተይ መንገዲ ሓንቲ እያ፣ መንገዲ ሓቂ ሓንቲ እያ። መንገዲ ደላል፣ መንገዲ ሸይጣን፣ መንገዲ ኩፍር፣ መንገዲ ኒፋቅ፣ መንገዲ ግን 100,000 መላይን መንገዲ ኣሎ። ስለዚ ኣየናይ መንገዲ ኢና ዘለና ክንመርጽ ኣለና ማለት እዩ። ولا تتبعوا السبل ለኣኑ ካልእ መንገድታት ኣሎ ኢሉና እዩ ረቢ። ካልእ መንገድታት ብዙሕ መንገዲ ኣሎ፣ ሓደ መንገዲ ጥራይ ኣይኮነን። ብዙሕ መንገድታት ስለ ዘሎ ተጠንቀቑ፣ ዓይንኹም ክፈቱ፣ ሓንጎልኩም ክፈቱ፣ ልብኹም ክፈቱ። ኩሉ ክፍቲ ኮይኑ እዚ ዲን እዚ ጀሃነምን ሓውን ዝእቱ፣ ጀናን ዝእቱ መንገዲ ስለ ዝኾነ ክንመርጽ ኣለና ማለት እዩ። እንኳን ዶ ንኣኼራናሲ ንዱንያ ከማነይ ክሰብ ክንደይ ይመርጽ ማለት እዩ። ረብል ዓለሚን ኢሉ እንድሕር ካልእ መንገዲ እንድሕር ከድና ማለት እዩ፣ ካብቲ መንገዲ ረቢ የውፀና ማለት እዩ። فأي سبيل يخرجنا عن الصراط المستقيم فنحن نرفضه ولو كان صاحبه يقصد الخير ونيته طيبة فنحن لا نتابعه على ذلك، وهو إن استمر على خطئه فسيؤول إلى الهلاك، لأن من ترك الطريق الصحيح في سفره وأخذ طريق مضيعة هلك. ስለዚ ንሕና እንታይ ኢና ዘድልየና? ዝኾነ መንገዲ ካብቲ ሓቂ መንገዲ፣ መንገዲ ረቢ፣ መንገዲ ረሱል ስ ሰለም፣ መንገዲ ሰሓባ፣ መንገዲ ታብዒን፣ መንገዲ ሰለፍ ሳልሕ ዘውፀአና መንገዲ ፈፂምና ኣይንቕበሎን ኢና፣ ኣይንከታተሎን ኢና። እሱ እቲ መንገዲ እዚ ረጊፅናዮ ክንከይድ ኣይንደልን ኢና ኢሉ። እንድሕር ሓደ ሰብ ከዓኒ ኣብቲ መንገዲ ንሱ ኣብቲ ኣብ ዘይኮነ መንገዲ እንድሕር ኣሎ ኮይኑ፣ ወላ ፅቡቕ ንያ ይሃልዎ፣ ወላ ሓሳቡ ፅቡቕ ይኹን፣ ንሕና ኣይንከታተሎን ኢና ኢሉ። وإن استمر على خطئه፣ እሱ ከዓ እዚ ሰብ እዚ ከዓ እንድሕር ኣብቲ ጌግኡ ቀፂሉሉ ከዓ መጠረሽትኡ ክሃልክ እዩ፣ ክጠፍእ እዩ ማለት እዩ። لأن من ترك الطريق الصحيح፣ መንገዲ ሓቂ ገዲፉ ዝኸደ ኣኪድ ናብቲ መንገዲ ሕማቕ ክኣቱ እዩ፣ መንገዲ ሸይጣን ክኣቱ እዩ። ስለዚ أما الرجل الثاني ኢሉ፣ እዚ እቲ ናይ መጀመርታ እዩ። ንይኡ ፅቡቕ፣ ሓሳቡ ፅቡቕ፣ እስልምና ኸይር እንዳደለየ፣ ወላ ሓንቲ በቃ ከምዚ ንግበር ከምዚ ንግበር ክብል ይኽእል እዩ። ላኪን ምስኪናይ ከይፈለጠ ኣብቲ ሕማቕ መንገዲ ከም ዘሎ ይፈልጥ ማለት እዩ። ክፈልጥ መዓልቲ ከሎ እንድሕር ዘይተቐይሩ ከዓኒ እሱን ምስኡ ዘሎ ሰብን የጥፍእ ማለት እዩ። أما الرجل الثاني ኢሉ፣ እቲ ካልእ ሰብ ንኽተሎ ድማ እቲ ካልኣይ ኢሉ፣ فهو المتعمد للخروج، فهو يعرف الحق ويعرف أن ما خرج إليه أنه باطل، لكن يعتمد الخروج عن الحق بقصد إضلال الناس. እዚኦም ሕጂ እቶም ዝኸፍኡ ማለት እዮም። እዚ ሰብ እዚ ንኣብነት መሊኦም ኣለዉ ከምዚኦም ከዓኒ ፈሊጡ ኮነ ኢሉ ነቲ ሰብ ካብቲ ሓቂ መንገዲ ከውፅእ ብፃዕሪ ብፍልጠት ዝገብሮ ሰብ ማለት እዩ። እዚ ኮነ ኢሉ ማለት እዩ። ሓቂ ጠፊእዎ ዘይኮነ ኖ፣ እንታይ ደኣ ብዙሓት ከጥፍእ። لأنه ሸይጣን ናሃቱ ሓገዝቲ ኣለዎ፣ ናሃቱ ተኸተልቲ ኣለዎ። እዚ ሰብ እዚ ከምኡ ዝገብር ንምንታይ እዩ? ንክፍለጥ ይኹን፣ ንገንዘብ ይኹን፣ ንኻልእ ንያ ይኹን፣ ሙናፊቅ ስለ ዝኾነ ይኹን፣ ውሽጡ ካፍር ስለ፣ ያዕኒ ብዙሕ ኣስባብ ክህሉ ይኽእል እዩ። ላኪን ንዓና ምናልባት ኣይክሸፈልና ንኸውን ይኽእል እዩ። ማሻ ኣላህ ዕማ ገይሩ ናይ እስላም ክዳን ተኸዲኑ፣ ክዛረብ ከሎ ፈሲሕ፣ ማሻ ኣላህ ዕልሚ ዘለዎ ገዚር፣ ክትሰምዖ ከለኻ ማሻ ኣላህ ብጣዕሚ ከመይ ጌርካስ ሓታ እዚ ሰብ እዚ ሲ ኣብ ደላል እዩ ኣሎ ኢልካስ ክትፈርዶስ ብጣዕሚ ዝኸብደካ ክኸውን ይኽእል እዩ። ላኪን ኣለዉ مع الأسف ወብዙሓት ከማን ወብገዛራ ኣለዉ። اللهم ረቢ ያዕኒ እቲ ሓቀኛን እቲ ዘይሓቀኛን ረቢ የርእየና እምበር ኣለዉ ማለት እዮም። الأول قصده إصلاح الناس لكنه لم يسلك الطريق الصحيح። እቲ ናይ መጀመርታ ምናልባት ሓታ ዳዕዋ ክገብር ከሎ ንሰብ ከፍልጥ ከሎ እሱ ኣብ ጌጋ ከም ዘሎ ምዃኑ ኣይፈልጥን ነይሩ። ላኪን ንሰብ ከጥፍእ ኢሉ ኮነ ኢሉ ኣይኮነን ነይሩ። ላኪን مع الأسف ኣብ ጌጋ እዩ ዘሎ ማለት እዩ። እዚ ግን لم يسلك፣ እቲ ናይ መጀመርታ لم يسلك الطريق الصحيح፣ ንይኡ ፅቡቕ ነይሩ ግን ሕማቕ መንገዲ ሒዙ። والثاني قصد إضلال الناس፣ ንሰብ ከጥፍእ፣ ንሰብ ካብ ሓቂ መንገዲ ከውፅእ ኢሉ ዝፅዕር ሰብ ማለት እዩ። وصرفهم عن الطريق الصحيح فهذا شيطان። እዚ ሰብ እዚ ኮነ ኢሉ ናቲ ሰብ ካብቲ ሓቂ መንገዲ ከውፅእ ዝፅዕር ሰብ እዚ ሸይጣን ይበሃል። ብዙሓት ኣለዉ፣ ብዙሓት ፍርቃታት ኣለዉ፣ ፀዊዕና ክንውድኦም ዘይንኽእል ፍርቃታት ኣለዉ ማለት እዮም። ፍረቅ ኣለዉ። لأن ረሱል ስ ሰለም እዛ ኡማ እዚኣ ኣብ 73፣ ኣብ 72 ፍርቃ ክትብተን እያ ስለ ዝበለና ከምቲ ሓዲስ عن رسول صلى الله عليه وسلم። طبعا ከምቲ ሓዲስ ረሱል صلى الله عليه وسلم ዝበሎ ማለት እዩ። قد ثبت في الحديث الصحيح عن النبي صلى الله عليه وسلم: افترقت اليهود على 71 فرقة، وافترقت النصارى على 72 فرقة، وستفترق هذه الأمة على 73 فرقة، كلها في النار إلا واحدة. قيل: من هي يا رسول الله؟ قال: من كان على مثل ما أنا عليه وأصحابي. وفي رواية: هي الجماعة. ጠብዓን እዚ ኣብቲ መጀመርታ ገሊፅናዮ ነርና እዚ ሓዲስ እዚ ማለት እዩ። ስለዚ እዛ ኡማ እዚኣ ከዓኒ ኣብ 37 ፍርቃ ክትቀሰም ስለ ዝኾነት፣ ፍዕለን ከምዚ ሕጂ ንሪኦ ዘለና ከዓኒ ብዙሕ ፍረቅ፣ ብዙሕ ዓይነት ስለ ዘሎ፣ እታ ሓንቲ እያ ኣብ ፍልጀና፣ ወተን ካልኦት ኩለን ኣብ ጀሃነም ክኣትዋ እየን ኢለን ረሱል ስ ሰለም። መን እዩ ኢሎም ሓቲቶሞ ሰሓባ፣ ኣይነይቲ ፍርቃ ኢሉ፣ ما أنا عليه وأصحابي أو الجماعة። ኣብ ካልእ ሪዋያ ከዓኒ ረሱል ስ ሰለም ዝሓዞ መንገድን ሰሓባ ዝሓዝዎ መንገዲ እሶም ጥራይ እዮም። ስለዚ ኣብዚ መንገዲ እንድሕር ኣለና ክንድሕን ኢና፣ ኣብ ካልእ መንገዲ እንድሕር ኣለና ግን والعياذ بالله ጀሃነም ማለት እዩ። ሓታ ኣህለል ቢድዓ ጠብዓን ከምቲ ዑለማእ ዝበልዎ እቲ ቢድዓ ናሃቶም ጀሃነም ክእትዎም እዩ። ሙምኪን ንሱ በቲ ጀሃነም ኣትዮም ተሳቅዮም ረብል ዓለሚን ክቕፍረሎም ይኽእል። ለኣኑ መን ቃለ ላ ኢላሃ ኢላ ሙሓመድ ረሱሉላህ ደኸለል ጀና። ላኪን እዚ ብዙሕ ተፋሲል ስለ ዘለዎ ንሕና ክንፈልጥ ዘለና እቲ ትኽክለኛ መንገዲ ኣብቲ ካልእ ፍርቃ ክንርከብ ከም ዘይብልና ማለት እዩ። ስለዚ እዚ ኮነ ኢሉ ከውፅእ ዝፅዕር ሰብ ማለት እዩ ሸይጣን። لأن الشياطين يخرجون الناس عن الصراط المستقيم. يقول إبليس لربه عز وجل لأقعدن لهم صراطك المستقيم። ኣብ ሱረት ኣልኣዕራፍ ኣያ 16 ማለት እዩ። ሸይጣን እንታይ ኢሉ ንረብል ዓለሚን? ኣብቲ መንገድኻ ጠጠው ክብለሎም እየ፣ ክኽልክሎም እየ። ያዕኒ ብኩሉ መንገዲ ሸይጣን ከም ዝመፀና ማለት እዩ። ስለዚ ሸያጢን ልኢንስ ወልጅን ስለ ዘለዉ፣ ጠብዓን እቶም ሸያጢን ልኢንስ ነቶም ሸያጢን ልጅን ሓገዝቲ ኮይኖም ማለት እዮም፣ ነቲ ሰብ ካብቲ ሓቂ መንገዲ የውፅዎ ማለት እዮም። ስለዚ لأقعدن لهم صراطك المستقيم፣ لأقعدن ያዕኒ ዋዕድ ማለት እዩ። ከምዚ ክትርኢ ኢኻ ዓይነት ይፍክር እዩ ዘሎ ሸይጣን ሲ ፈኪሩ ምስ ረብል ዓለሚን። ክትርኢ ኢኻ፣ ክትርኢ ኢኻ ተዘየውፅኦ እዮም ካብቲ ሓቂ መንገድስ ክትርኢ ኢኻ ዓይነት ማለት እዩ። ኣብ ኩሉ ቦታ ጠጠው ክብለሎም እየ፣ ብየማን ብፀጋም ብቅድሚት፣ ኢላ ብላዕሊ እዩ ክመፅእ ዘይኽእል ሸይጣን፣ ለኣኑ ኣላህ ስብሓን ወተዓላ ኣብ ሰማይ ስለ ዘለዎ፣ ኢላ ብኩሉ ቦታ ይፅዕረልካ ማለት እዩ። ለይትን ቀትርን ያዕኒ يحف حولنا፣ ኣብቲ ህይወትና ካብቲ መንገዲ ሓቂ ከውፅኣና ይፅዕር ማለት እዩ። يريد أن يصرفهم عنه إلى الطرق المنحرفة፣ ናብቲ ሕማቕ መንገዲ ንኸእትወና ይፅዕር ማለት እዩ። ብፅቡቕ መልክዕ ገይሩ፣ ብገለ መልክዕ ገይሩ፣ በቲ ናህና ጎኒ ሕማቕ ጎኒ ኣትዩ ብገለ ብገለ። والنبي صلى الله عليه وسلم ضرب لهذا مثلا حينما خط خطا مستقيما وخط حوله خطوطا أخرى، فقال للخط المستقيم هذا صراط الله، وقال للخطوط الأخرى وهذه سبل، على كل سبيل منها شيطان يدعو الناس إليها. هذا مثال واضح ويطابقه ما ذكره الشيخ هنا. فإن الذي يخرج بالناس عن الصراط المستقيم إلى السبل المحدثة المبتدعة لا يريد لهم الخير، وإنما يريد لهم الهلاك، وهو شيطان، سواء كان من شياطين الجن أو من شياطين الإنس. علينا أن نحذر من هذا أشد من الحذر من الأول، لأن هذا معتمد لإضلال الناس، متعمد عفوا لإضلال الناس، لأن هذا متعمد لإضلال الناس. ስለዚ ካብቲ ምስኪን ብሕማቕ ከይሓሰበ ዘጥፍእ፣ እዚ ኮነ ኢሉ ንሰብ ከታልል ዝፍትን ማለት እዩ። ካብቲ ሓቂ መንገዲ ዘውፅእ ሰብ ማለት እዩ። ነዚ ኢና ክነጠንቅቐሉ ዘለና። ንምንታይ ረሱል ሰለላሁ ዐለይሂ ወሰለም እንታይ ኢሉ? በቲ ኣያ ምስ ገለጽናዮ ኣብ ሱረት ኣልኣዕራፍ ኣያ 16፣ لأقعدن لهم صراطك المستقيم ኢሉ ሸይጣን ማለት እዩ። يريد أن يصرفهم፣ ካብቲ ሓቂ መንገዲ ውፅኡ ናብቲ ኢንሒራፍ፣ ናብቲ ትኽክለኛ መንገዲ ዘይኮነ ክወስድ ይደሊ ማለት እዩ። ولذلك ረሱል ሰለላሁ ዐለይሂ ወሰለም ምሳሌ ሂቡና ማለት እዩ። እንታይ ገይሩ ረሱል ሰለላሁ ዐለይሂ ወሰለም? ከምዚ ኸጥ፣ ያዕኒ መስጠር ገይሩ ሲ ከምዚ ብዕንጨይቲ ኣብቲ መሬት ምሳሌ ገይሩ ሓንጢጡ ማለት እዩ። መሰለን حينما خط ሓንጢጡ፣ መንገዲ ሙስተቂም ቀጥ ዝበለ መንገዲ ሓንጢጡ ኣብቲ መሬት ማለት እዩ። وخط حوله خطوطا፣ ኣብቲ ጥቕኡ ከዓኒ ካልእ መንገድታት ሓንጢጡ ማለት እዩ። ሕንጥጥ ሕንጥጥ ኣቢሉ ኢልዎም፣ እዚ ቀጥ ዝበለ መንገዲ ረኣይዎ ኢልዎም ንሰሓባ ማለት እዩ። እዚ هذا صراط الله፣ እዚ መንገዲ ረቢ እዩ። እዚ ሕጂ እንታይ እዩ? ምሳሌ፣ ሓደ መምህር ከምህር እንከሎ ንኣብነት ምሳሌ ናይ ማትማቲክ ይኹን ናይ ገለ ምሳሌ ይህብ ምሽ? ረሱል ሰለላሁ ዐለይሂ ወሰለም ከኣ ንሰሓባ ብተግባር የርእዮም ነይሩ ማለት እዩ። እዚ هذا صراط الله ኢልዎም፣ እዚ መንገዲ ናይ ረቢ እዩ። وقال للخطوط الأخرى፣ እቲ ካልእ ተሓንጠጦ መንገድታት ከኣ እንታይ ኢልዎም? وهذه سبل፣ እዚ ከኣ ካልእ መንገድታት እዩ። على كل سبيل منها شيطان፣ ኣብ ዝኾነ መንገዲ እዘን መንገዲ እዚአን ከኣ ሸይጣን ጠጠው ኢሉ ኣሎ። ምሳሌ ንኣብነት እዞም ናይ ሞዳ ዝፅውዑ ፋሽን፣ ፋሽን ኢሎም ክንደይ ንደቂ ኣንስትዮ የባላሽዉ ኣለዉ። ኣብነት ብሽም ፋሽን፣ ሰብ ፋሽን እዩ ዝብሎ፣ ሽም የውፅኣሉ፣ ፋሽን፣ ሞዴል፣ እንታይ ዶ እንታይ ዶ፣ ግን ካልእ ትርጉም የብሉን፣ ብጀካ ንደቂ ኣንስትዮ ጥርሐን ምውፃእ እዩ። እዚኦም ሕጂ ሓደ ናይ ከምኡ ያዕኒ ሸይጣን መንገዲ ሒዙ ዝኸይድ፣ ወናሃቱ ክንደይ ተኸቲሎም ከዓ ተኸቲሎም ዝኸዱ ኣለዉ መሊኦም። ክንደይ ኣስላም ብናይ ፋሽን ተኸቲሎም፣ ሒጃብ፣ ሓታ ሒጃብ ከማነይ ፋሽን ኣምሲሎሞ። ያዕኒ ሓታ እቲ ናይ ረቢ ኣምሪ ዝወረደ ከማነይ ሓታ እሱ ከማን ፋሽን ኮይኑ። ንምንታይ? ሸያጢን ብኩሉ ነገር እዮም ዝኣትዉኻ። ሓታ እቲ ናይ መንገዲ ዝረብር ዝነበረ ትኽክለኛ ከምቲ ረቢ ተሸፈኒ ኢሉ ንጓል ኣንስተይቲ ዘውርደላ ንሱ ገዲፎም፣ መታን ኩሉ ሰብ ተሸፊኑ ክበሃል፣ ኩላትና ሕጂ ኩለት ተሸፊና ትበሃል። ላኪን ሃል ተሸፊና እያ? ሃል እቲ ረቢ ዝፈትዎ ኣሸፋፍና እያ ተሸፊና? ወላ ፋሽን ዝደለዮ እያ ተሸፊና፣ ወላ እዚኦም ሸያጢን ዝደልዎ ኣሸፋፍና ኢና ተሸፊንና። ኩሉ ዋሕዳ ነብሳ ትወቅስ ትኽእል እያ ማለት እዩ። نسأل الله العفو والعافية፣ ረቢ ዓፉ ይበለና ማለት እዩ። ስለዚ እዚ ስቡል ናይ ከምኡ ሰቢል ኣሎ። መሊሶም ከዓኒ ናይ ኸምሪ ሓራም እንዳሃለወ እንዳፈለጡ ካልእ ኣስማት ኣውፂኦም ከዓኒ الأشربة المنعشة፣ ፍረሽ ዝገብረካ መስተ ገለመለ ገለመለ ኢልካ ከዓኒ ሹም ቀይርካ ከዓኒ ከም ካልእ ጌርካ መልክዕ ከዓ ተምፅኦ። وهو أصلا حرام፣ ነቲ ረቢ ዝሓረሞ ነገር ማለት እዩ። ንሰብ ምትላል ብዓቂዳ ይኹን ብገለ ይኹን ብተግባር ይኹን እዚኦም ኢሉ ረሱል صلى الله عليه وسلم على كل سبل شيطان። ንጓል ኣንስተይቲ ካብቲ እስልምና ከርሕቕዋ ኢሎም ዝገብርዎ እዚኣቶም ሸያጢን ኣለዉ፣ ብተፈላለየ መንገዲ ማለት እዩ። ነቲ ኣስላማይ ካብቲ እማ ናሃቱ ክርሕቕ ኢሎም ዝገብርዎ ክንደይ ሸያጢን ኣለዉ። ስለዚ ዝተፈላለየ መንገዲ ኣሎ ማለት እዩ። እዚ ስቡል እዩ። وهذه السبل على كل سبيل منها شيطان يدعو الناس إليها። እዛ ሰቢል እዚኣ፣ እዛ መንገዲ እዚኣ ሸይጣን ናሃታ ዝፅውዕ፣ ናሃታ ዳዕዋ ዝገብረላ ኣለዋ። እዛ መንገዲ እዚኣ ብቲቪ ድዩ ብገለ ድዩ፣ ብተፈላለየ መንገዲ ማለት እዩ። هذا مثال واضح ويطابقه ما ذكره الشيخ። ሕጂ እዚ ምሳሌ እዚ ከምቲ ረሱል صلى الله عليه وسلم ግልፂ ዝኾነ ምሳሌ ዘቐመጠልና ክንፈልጥ ኣለና። እከለ ሸይኽ፣ እከለ ዓልም፣ እከለ ኢልና እዚኣቶም ካብቶም ንዳዕዋ ንባጥል፣ ዳዕዋ ንብድዓ፣ ዳዕዋ ናብ ጀሃነም ዝእቱ ሰባት ክኾኑ ይኽእሉ እዮም። ክንታለል የብልናን። ኣብ ዩቱብ ወላሂ 100 ሚልዮን ይኽተሎም እዩ ኢልካ ከምኡ ዝበሃል ዘረባ ኣሎ። ሕጂ ወላ እንሻላህ መሬት ዘሎ ዓለም ሙሉእ ሰብ ይከተሎም። እንድሕር ዓላ ባጥል ኣለዉ እንታይ ይገብረልና ንዓና? እንታይ ይገብረልና? أهم شيء إنه على الطريق الصحيح እምበር ወላ ክልተ ሰብ ይከተልዎ እቲ ሓቀኛ፣ ወላ ሓደ ሰብ ይከተሎ እቲ ሓደ ሓቀኛ። ቀንዲ እቲ ትኽክል ምዃኑ ዳ እምበር ናይ ዝበዝሐ ሰብ ኣይኮነን። ኩሎም ኣንብያታት እንድሕር ርኢናዮም ኮይንና ክንደይ ሰብ ይኽተሎም ነይሩ? هل ብዙሕ ተኸታሊ ነይርዎም? ያኒ ኩሎም ኣንብያታት ካብ መጀመርታ ክንርኢ እንከለና እቶም ተኸተልቲ ዝነበሩ ምስኣቶም ውሑዳት እዮም። ላኪን هل مع ذلك ኣንብያታት ውሑዳት ሰብ ደድሕሪኦም ስለ ዝነበሩ ዓላ ባጥል ነይሮም ማለት እዮም? ኣይኮነን። ኩሉ ግዜ እቲ ሓቂ መንገዲ ዝሕዝ ብጣዕሚ ውሑድ እዩ። ስለዚ ኩላትና ነብስና ክነውፅእ ክንፅዕር ኣለና። ኣየናይ መንገዲ ኢና ተኸቲልና ንኸይድ ከም ዘለና ክንፈልጥ። واللبيب بالإشارة يفهم ይብሉ። ለባም ሰብ ከዓኒ ብእሻራ ክርዳእ ዝኽእል ሰብ ማለት እዩ። ኣብዚ እዋን እዚ በዓል መን እዮም፣ በዓል መን እዮም ገርጊሮም ዘለዉ ኣብ ኩሉ ዓለም? ናይ መን እዮም፣ ናይ መን ግሩባት እዮም፣ ወይ ድማ ናይ መን ጀማዓታት እዮም፣ ናይ መን ፍርቃ እዮም ኣብ ዓለም ዘውቲሮም ዘለዉ? ኩላትና ኣይጠፍአናን እዩ። ኣነ እከለ እከለ ጀማዓ ክብል ሓቂቀተን ኣብዚ ሙናሰባ ኮይኑ ኣይስምዓንን እዩ ንዓይ። ለኣኑ ኣነ እቲ ሸርሕ ናይቲ መውዱዕ ጥራይ እዩ ዘግድሰኒ። ላኪን ኩላትና ግን ንሕና ግዴታ ይኾነና ኣየናይ ጀማዓ ኢና ተኸቲልና ክንፈልጥ ከም ዘለና። ወላ እኳ ትኽክለኛ ዘይኮኑ ጀማዓ ንኽተል እንድሕር ነርና ምስ ፈለጥና ጠጠው ክነብል ኣለና። ኩላትና ኣብዚ ጉዳይ እዚ ወዲቕና ክንከውን ንኽእል ኢና፣ ኣለና ክንከውን ንኽእል ኢና። ላኪን ክንፈልጥ ከለና መዓልቲ ግን ስቶፕ ክንገብር ኣለና። እቶም ሓቀኛ ዝኾኑ መንገዲ ሰባት ክንኽተል ኣለና ማለት እዩ። ለኣኑ ንሱ ይጠቕመና። ስለዚ ኢሉ يدعو الناس إليها። هذا مثال واضح يطابقه ما ذكره الشيخ هنا، فإن الذي يخرج الناس عن الصراط المستقيم إلى السبل المحدثة المبتدعة لا يريد لهم خير። ስለዚ እዞም ከምዚ ዓይነት ሰባት እዚኦም ነቲ ሰብ ኸይሪ ኣይደልዩሉን እዮም። ናብ ቢድዓ ዝወስድዎ ሰባት፣ ትኽክለኛ እስልምና ዝብሎ ዘይኽተሉ ሰባት እዚኣቶም ንሰብ ኸይሪ ኣይደልዩሉን እዮም። ስለዚ ከጥፍእዎ ስለ ዝደልዩ وهو شيطان፣ እዚኣቶም ሸያጢን እዮም። شياطين الإنس سواء كانوا من شياطين الجن أو شياطين الإنس። ሰባት፣ ደቂ ሰባት ሸያጢን ክኾኑ ይኽእሉ እዮም ወይ ጅኒ ክኾኑ ይኽእሉ እዮም። ክንጥንቀቖም ኣለና። علينا أن نحذر من هذا أشد من الحذر، أن نحذر من هذا። ካብዞም ከምዚኦም ዓይነት ሰባት ከዓ ጸቢቕና ክንጥንቀቕ ኣለና። ካብቲ ቀዳማይ ምስኪናይ ምንም ከይፈለጠ ተጋግዩ ዝኸይድ ማለት እዩ። ለኣኑ እዚኣቶም ኮነ ኢሎም ዝገብርዎ ማለት እዮም። ነቲ ኡመት ሙሓመድ ካብቲ ሓቂ ውፂኦም ምስኪናይ እስላማይ ኣነ ብፅቡቕ መንገዲ ኣለኹ ኢሉ ዝኸይድ፣ ላኪን ተረኣኻዮ ሙሽሪክ፣ ተረኣኻዮ ኣብ ኣህለል ቢድዓ፣ ተረኣኻዮ ኣብ ገለ፣ ንሱ ግን ብክፍኣት ኣይኮነን፣ ግን እቶም ተኸቲልዎም ዝኸድ ሰባት ትኽክል ኣይኮኑን ማለት እዮም። ቀብሪ ዝኣምኑ፣ ብዙሕ ነገራት ዘይኮነ ነገራት ዝዛረቡ፣ ስለዚ ክንጥንቀቕ ኣለና ማለት እዩ። لأن هذا معتمد لإضلال الناس። እዞም ከምዚኦም ሰባት ኮነ ኢሎም ከጥፍእዎ ሰብ ስለ ዝደልዩ ክንጥንቀቖም ኣለና ማለት እዩ። قوله فهو ضال مضل شيطان مريد። ሕጂ እንታይ ኢሉ ማለት እዩ? ኣብቲ ነስ ዘንበብናዮ واعلم أن الخروج عن الطريق على وجهين ኢልና፣ أما أحدهما فرجل ገሊጽናዮ ኢና ማለት እዩ። عن طريق وهو لا يريد إلا الخير فلا يقتدى بضلاله فإنه هالك. ورجل عاند الحق وخالف من كان قبله من المتقين فهو ضال مضل شيطان مريد من هذه الأمة، حقيق على من عرفه أن يحذر الناس منه ويبين للناس قصته لئلا يقع في بدعته أحد فيهلك። እዚ እዩ ዝገልጽ ዘሎ ማለት እዩ። ፈሕጂ እንታይ ኢሉ ኣበይ በጺሕና ማለት እዩ? እቲ እንዳፈለጠ ጽይቕ እንታይ ኢልዎ? فهو እንታይ ይኸውን ኣሎ ማለት እዩ? فلا يقتدى፣ እቲ ሓደ ግን فهو ضال مضل شيطان مريد في هذه الأمة። ስለዚ እንታይ ኢሉ? فهو ضال مضل شيطان مريد، أي هو ضال في نفسه፣ ንባዕሉ ጥፉእ እዩ። ومضل لغيره፣ ንኻልእ ሰብ የጥፍእ ኣለዉ። وهو شيطان مريد يعني متمرد፣ ሸይጣን ሙተመርድ። ሸይጣን ንምንታይ ሸይጣን ተባሂሉ? ተመሪዱ ንረቢ ኣይሰምዕን ኣይእዘዝን ስለ ዝበለ። እዚ ከምዚ ዓይነት ሰብ ከዓኒ ሙተመርድ፣ በቲ ሓቂ መንገዲ ረቢ ገዲፉ ሓቂ መንገዲ ሸይጣን ክወስድ እየ ሰብ ኢሉ ስለ ዝተሃላለኽ ዘሎ፣ شيطان مريد متمرد يريد صرف الناس عن الصراط المستقيم። ነቲ ሰብሲ ካብቲ ሓቂ መንገዲ ናብቲ ሕማቕ መንገዲ ክእቱ ስለ ዝደሊ ዘሎ፣ ነዚ ሰብ እዚ ክነጠንቅቕ ኣለና ማለት እዩ። ኣንቱም ሰባት፣ እዚ ሰብ እዚ ከምዚ እዩ ግሩቡ፣ እዚ ሰብ እዚ ከምዚ እዩ ጀማዓ ናሃቱ፣ እዚ ሰብ እዚ ነዞም እዚኦም እዩ ዝኣምን፣ ካብዞም ፍርቃ እዚኦም እዮም፣ ካብዚኦም ንጠንቀቆም፣ ኣጠንቅቑ ኢልካ ሰብ ይዝረብ ማለት እዩ። ለኣኑ መታን ሰብ ከይክተሎ ናብቲ ቁርኣንን ሱናን ናብቲ ኣህለ ሱና ወልጀማዓ ዝተባሃሉ ናብኡ ንክመጽእ ማለት እዩ። ቀጺሉ እንታይ ኢሉ? قوله حقيق على من عرفه أن يحذر الناس منه ويبين للناس قصته لئلا يقع في بدعته أحد فيهلك። ስለዚ እንታይ ኢሉ ማለት እዩ? أي هذا الذي خرج عن الحق፣ እዚ ሰብ እዚ ካብ ሓቂ ዝወፀ ሰብ፣ متعمدا እንዳፈለጠ፣ لا يجوز السكوت عنه፣ እንዳፈለጥና ብዛዕባኡ ሱቕ ክንብል የብልናን። ሰሚዕና ዲና ፈሊጥና ዲና ብዛዕባኡ ትኽክል ኣይኮነን እዩ ተጠንቀቑ ኢልና ክነጠንቅቕ ኣለና ማለት እዩ። ከምዚ ምሳሌ ዓሊ ልጀፍሪ ንጠንቅቕ ዘለና ወካልኦት ሰባት ዘጠንቀቑ። እዚ ዓሊ ልጀፍሪ ዝበሃል رجل قبوري، رجل مشرك፣ ካብቲ ኣህለ ሱና ወልጀማዓ ኣይኮነን። ኣህለ ሱና ወልጀማዓ ይጸርፎም፣ ካብኣቶም ከም ዘይኮነ ኣብ ተፈላለየ ሊቃኣት ባዕሉ ብኣፉ ብመልሓሱ ዝበሎ፣ ላ ሙንታጅ ኣይኮነ፣ ወላ ቀይሮሞ ኣይኮነ፣ ወላ ገለ ኣይኮነ። ስለዚ እዚ ዓይነት እዚ ከም ዝኣምሰለ ሰብ እዚ ከምቲ حب الرسول صلى الله عليه وسلم ኢሉ ንሰብ ብዙሕ ዘድልል ማለት እዩ። ካብቲ ሱና ወፂኡ እዚ ከምዚ ዓይነት ሰብ እዚ ክነጠንቅቕ ኣለና ማለት እዩ። ዝፈለጠ ሰብ ከዓ ብዛዕባኡ ከጠንቅቕ ኣለዎ። ናሃቱ ክሊፕ ናሃቱ ዘረባ ንሰባት ክብትን ከሎ፣ ያዕኒ እስኻ እንድሕር ኣብቲ ጉሩባት ኣቲና ወይ ኣብ ተፈላለየ ናሃቱ ዕልሚ ንዝርግሕ እንድሕር ኮይንና፣ ንሕና ንባዕልና እውን እቲ ሕማቕ መንገዲ ዘርጋሕቲ ከም ምዃንና ክንፈልጥ ኣለና። ንኣብነት ኣነ ከይፈለጥኩ ሰባት ናይ ዝተፈላለዩ ፍርቃ ምዃኖም ኣብ ተፈላለየ ሜድያ ዘርጊሐ ማለት እዩ። ካልኦት ሰባት ጀዛሁሙላህ ኸይር ኢሎምኒ፣ እዚ እከለ እዚ ሰብ እዚ ዘርጊሕክዮ ዘለኺ ብዛዕባ ከምዚ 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 ዝብል እዩ። ወላሂ ኣነ ኣይፈልጥን ነይረ፣ እምበኣር ሕጂ ፈሊጠ ጠጠው ኣቢለዮ ማለት እዩ። ስለዚ ምኽንያቱ ክትፈልጥ ኣይትኽእልን ኢኻ። ሓንሳእ ሓንሳእ ዛሂርየን ክትሰምዖም ከለኻ ብጣዕሚ ብጣዕሚ ትኽክል ብዛዕባ እስልምና ዝዛረብ ዘሎ ኮይኑ ይስምዓካ። ላኪን እቲ ናሃቱ መንገዲ ምስ ፈለጥካ ግን ትጥንቀቕ ማለት እዩ። ስለዚ ኩላትና ዘጋጥመና እዩ። ነስኣል ኣላህ ስብሓን ወተዓላ እቲ ሓቂ ከም ንሪኦን ከም ንኽተሎን ረብል ዓለሚን ይግበረና እምበር ቀሊል እዋን ኣይኮናን ዘለናዮ ኣብዚ እዋን እዚ ማለት እዩ። ወሊዛሊክ ኢሉ ንሕና ዝፈለጥናዮም ክነጠንቀቕ። أي هذا الذي خرج عن الحق متعمدا لا يجوز السكوت عنه፣ ሱቕ ክንብል ኣይግባኣናን። بل يجب أن نكشف أمره ويفضح፣ ኩሉ ሰብ ብዛዕባኡ ክዛረብ ኣለዎ፣ ክንፈልጦ ኣለና። ሕጂ ገሊኦም ሓንቲ ከይፈለጡ ማለት እዩ፣ ዕልሚ ዘይብሎም እንታይ ይብሉ ማለት እዮም? ንሕና ሱቕ ኢልና ወፂና ብዛዕባ እከለ ዓለም ከመይ ጌርኩም ትዛረቡ፣ ከመይ ጌርኩም ከምዚ ትብሉ፣ ንምንታይ ሽሙ ተኽፍእዎ ገለ ይብሉ። ኣይኮነን፣ ሽሙ ምኽፋእ ኣይኮነን። እንድሕር ርግፀኛ ኮይኑ ሓደ ሰብ እዚ ሰብ እዚ ካብቶም ቢድዓ ተኸቲሎም ዝኸዱ እንድሕር ኮይኖም፣ ያዕኒ ናይ ግድን እዩ ሰብ ከጋልፅ ዘለዎ ብዛዕባኡ። ለኣኑ ፀወታ ኣይኮነን፣ ብዛዕባ ዲን እዩ። ንሕና ብዛዕባ ናቱ ፕራይቨት ምዝራብ ብዛዕባ ገለ ኣይኮነን፣ ብዛዕባ ዓቂዳ ናሃቱ ትኽክል ከም ዘይኮነ ክዛረብ ግን ግዴታ እዩ። ንምንታይ? ብዙሕ ሰብ ሒዙ ከይጠፍእ ምስኡ ማለት እዩ። ንባዕሉ ይጥፋእ እንድሕር ደልዩ ከም ድላዩ ምርጭኡ እንድሕር ኮይኑ፣ ላኪን ንምንታይ ብዙሕ ሰብ ድሕሪኡ ተኸቲሉ ከይፈለጠ ዝጠፍእ ማለት እዩ። ንዕኡ እውን ሰብ ከጠንቅቆ ኣለዎ። ብዙሓት ዑለማ እስቲታባ ይገብርዎም እዮም። ተመለሱ፣ ግደፉ፣ ኣብ ጌጋ ኢኹም ዘለኹም፣ እተቁላህ፣ ናብ ዲንኩም ተመለሱ ዝብልዎም ኣለዉ። ኣይንደልን ኢና እንድሕር ኢሎም ናቶም ጉዳይ እዩ ዝኸውን ማለት እዩ። ሒሳቦም ምስ ረቢ እዩ። ላኪን ሰብ ከየድልሉ ግን ክግለጽ ኣለዎ። يفضح خزيه حتى يحذره الناس፣ ሰብ ክጥንቀቆ መታን ክንገር ኣለዎ ማለት። ለኣኑ ንእሽተይ ቆልዓ ዘይፈለጠ መናእሰያት ክኽተልዎ ይኽእሉ እዮም። ዕልሚ ዘይብሉ ክኽተልዎ ይኽእሉ እዮም። ንኣብነት ሕጂ ኣብ ሓደ ቦታ እሱ ካብቶም ሱፊይን ወይ ካብቶም ሽርክ ዘለዎም ኮይኑ፣ ግን ኣብቲ ከተማ ዘለዉ ደቂ ኣንስትዮ ድዮም ቆልዑት ኣናእሽተይ ድዮም ብምሉኦም ተቆጻጺርዎም። ስለዚ እዚኦም ሓድሽ ጀነሬሽን ዘዕብዮም ዘሎ على الصوفية وعلى الضلال وعلى الشرك፣ እዚኣቶም ጽባሕ ንግሆ እንደገና ናብ ዓቂዳ ክትእትዎም ክንደየናይ ከቢድ ከም ምዃኑ ክንፈልጥ ኣለና። ሓደ ሰብ ካብ መጀመርትኡ ትኽክለኛ ዓቂዳ ክሒዙ ክኸይድ ከሎ እቲ ዝበለጸ። ወኢላ ዓቂዳ ዘለዎ እንደገና ናብ ካልእ ዓቂዳ ክትመልሶ ከለኻ፣ ወላ ናብቲ ትኽክል ዓቂዳ ክትመልሶ ከለኻ ክንደይ ጦርነት እዩ ዝለዓል፣ ክንደይ ሽግር እዩ ዝመጽእ። ንምንታይ? ከም ዓቂዳ ገይሩ ስለ ዝወሰዶ ማለት እዩ። ኣሚንሉ ስለ ዝኾነ እዚ ትኽክለኛ ኣይኮነን ኢልካ እንደገና ንዕኡ ክትቅይሮ ብጣዕሚ ከቢድ ክኸውን እዩ። ስለዚ እቲ ዝበለጸ ካብ መጀመርቱ ወላ ደቅና ካብ ብቆልዑቶም ካብ መጀመርታ ዓቂዳ ሰሒሓ ሰሊማ ክነምህሮም ኣለና። ለኣኑ ዓቂዳ ትኽክል ዓቂዳ ዘለዎ ጠፊኡ ኣይጠፍእን እዩ። ولا يقال الناس أحرار፣ ንኣብነት ኩሉ ሰብ ድላዩ ይኹን ክንብል ኣይግብኣናን እዩ። أحرار في الرأي، حرية الكلمة، احترام الرأي الآخر كما يدينون به الآن من احترام الرأي الآخر، فالمسألة ليست مسألة آراء، المسألة مسألة اتباع. نحن قد رسم الله لنا طريقا واضحا وقال لنا سيروا عليه حينما قال وأن هذا صراطي مستقيما فاتبعوه. سورة الأنعام آية 53። ስለዚ ከም ድላይ ይኹን ሰብ ድላይ ይከተል ርእይቱ እንድዩ እንታይ ዶ ምንታይ ዶ እዚ ከምዚ ዓይነት ዘረባ ክንብል የብልናን ኢሉ። ምክንያቱ እዚ ጉዳይ እዚ እኮ ናይ ርእይቶ ጉዳይ ኣይኮነን፣ ዲን ጉዳይ ስለ ዝኾነ مش على كيفه፣ مش أي واحد መፂኡ على كيفه ክዛረበሉ ዝኽእል ኣይኮነን። ረቢ ኢሉና እዚ መንገዲ እዩ፣ እዚ መንገዲ እዚ ተኸቲልኩም፣ እዚ መንገዲ እዚ ከዓ ብቁርኣን ወብሱና ብሰሓባ ብታቢዒን ብኣህለ ሱና ወልጀማዓ ተኸቲልኩም ኪዱ ዝበለና። ለኣኑ ረሱል ዐለይሂ ሰላም على ما أنا عليه وأصحابي ኢሉና። ስለዚ በቲ ናቶም መንገዲ ተኸቲልና እንድሕር ዘይንኸይድ ኮይና ማዕናቱ ኣብቲ ትኽክለኛ መንገዲ የለናን። وكل واحد መፂኡ على كيفه ብርእይትኡ ክዛረብ እንድሕር ኮይኑ فهذا ليس دين፣ ዲን ኣይከውን ዘሎ። እንታይ ደኣ ከም ድላይካ ርእይቶ እዩ ዝኸውን ዘሎ። ስለዚ ዲን ኣይበሃልን እዩ። ኣብ ካልእ ድላይካ ርእይቶ ተዛረብ። ወላሂ እዚኣ ነገር እዚኣ ከመይ ገይረ እዛ ገዛ እዚኣ ከመይ ገይረ ክሰርሓ ወይ ድማ እዛ ማኪና እዚኣ ከመይ ገይረ ክጥቀመላ ወይ እዚኣ መግቢ እዚኣ ከመይ ገይረ ክሰርሓ እዚ ይኮነን ርእይቶ። እሱ ብዛዕባኡ ድላይ ሰብ ክዛረብ ይኽእል እዩ። ፈን ጠብኽ ፈን እንታይ ዶ ፈን እንታይ ዶ ድላይ ይዛረብ። ምንም እንታይ ሽሙ ዘብለና ኣይኮነን። እዚ ግን ዲን እዩ። ኣብ ዲን على كيفك ዝበሃል የለን። على كيف أي واحد ዝበሃል የለን። وإلا ዲን ኣይኮነን ማለት እዩ። كل واحد على كيفه እንድሕር ክኸይድ ኮይኑ። ስለዚ እንታይ ደኣ በቲ ቁርኣንን ሱናን። ولذلك ከዓ ከምኡ ረቢ ኢሉና وأن هذا صراطي እዚ መንገዲ እዩ مستقيما ቀጥ ዝበለ فاتبعوه ተኸተልዎ ኢሉና። ስለዚ فأي شخص يأتينا ويريد منا أن نخرج عن هذا الصراط ኢሉ فإننا أولا نرفض قوله وثانيا نبين ونحذر الناس منه ولا يسعنا السكوت عنه لأننا إذا سكتنا عنه اغتر به الناس لا سيما إذا كان صاحب فصاحة ولسان وقلم وثقافة فإن الناس يغترون به ويقولون هذا مؤهل هذا من المفكرين كما هو الحاصل الآن فالمسألة خطيرة جدا ኢሉ ማለት እዩ። ስለዚ ሕጂ እንታይ እዩ እንድሕር እዚ ሰብ እዚ ትኽክል ከም ዘይኮነ ፈሊጥና ማለት እዩ ክልተ ነገር ክንገብር ኣለና። ኣወለን ንዕኡ ክንቅበሎ የብልናን። ካልኣይ ከዓኒ ብዛዕባኡ ክነጠንቅቕ ሰብ ኣለና። ንምንታይ እቲ ሰብ ትኽክል ኢልና ሱቕ ክንብል የብልናን። ንምንታይ? ለኣኑ ብዙሕ ሰብ ተኸታሊ ክረክብ ማለት እዩ። إذا سكتنا اغتر به الناس። እቲ ካልእ ሰብ ከዓኒ ሰብ ሱቕ ንዕኡ ብዛዕባኡ ዘይፍልጥ ሰብ እንድሕር ኮይኑ እንታይ ክብል እዩ? ዋ እዚ ደኣ ማሻኣላህ ዘረብኡ ጽቡቕ፣ ዕልሙ ጽቡቕ፣ ወክእለት ኣለዎ ወሓሳብ ኣለዎ ማሻኣላህ ኢሉ ሰብ ክኽተሎ እዩ። እዚ ከዓ ከምዚ ሕጂ ኣብዚ እዋንና እዚ ዘሎ ማለት እዩ። እዚ ከዓ ሓደገኛ ኩነታት እዩ ዘሎ። وهذا فيه وجوب الرد على المخالف عكس ما يقوله أولئك يقولون اتركوا الردود، دعوا الناس، كل له رأيه واحترموه وحرية الرأي وحرية الكلمة، بهذا تهلك الأمة. السلف ما سكتوا عن أمثال هؤلاء بل فضحوهم وردوا عليهم لعلمهم بخطرهم على الأمة. نحن لا يسعنا أن نسكت عن شرهم، بل لا بد من بيان ما أنزل الله، وإلا فإننا نكون كاتمين من الدين. قال الله تعالى: إن الذين يكتمون ما أنزل الله من البينات والهدى من بعد ما بينه للناس في الكتاب أولئك يلعنهم الله ويلعنهم اللاعنون። ኣልበቀራ ኣያ 159። ስለዚ እንታይ ይኸውን ማለት እዩ? እቲ ኣንጻር ናይ ሓቂ መንገዲ ዝኸይድ ዘሎ ሰብ እንድሕር ገዲፍናዮ፣ እንድሕር ዘይመሊስናሉ፣ እንድሕር ዘየፍሊጥና ብዛዕባኡ፣ እንታይ ንኸውን ኣለና ንሕና ማለት እዩ? ከምዚ ሕጂ ዝበሃል ዘሎ፣ ነጻነት እዩ፣ ድላይ ሰብ ይዛረብ፣ ድላይ ይበል፣ ድላይ ይግበር፣ ግደፍዎ፣ ዲሞክራሲ እንድዩ፣ ከምዚ እንድዩ፣ ዝተፈላለየ ሽም ዝወሃቦ ማለት እዩ። ኣብ ዲን መጺኡ ከምኡ እንተተዛረበ ናቱ ጉዳይ እዩ ዝበሃል፣ እዚ ትኽክል ኣይኮነን ኢሉ። ኣብ ዲን ዘይኮነ ሰብ ዘረባ እንድሕር ተዛሪቡ ክንምልሰሉ ኣለና፣ ጠጠው ክነብሎ ኣለና፣ ትኽክል ኣይኮንካን ክንብሎ ኣለና፣ ክነጋልጾ ኣለና፣ ሰብ ክነፍልጥ ኣለና። ንምንታይ? ለኣኑ ሱቕ እንድሕር ኢልና ንሕና እውን ካብቲ ሓቂ መንገዲ ወፂና ኣለና ማለት እዩ። ንምንታይ? ረብል ዓለሚን እቲ ሓቂ መንገዲ ዝፈለጥኩሞ ኣፍልጡ ንሰብ ስለ ዝበለና፣ ንስኻትኩም እውን ተኸቲልኩም ከድኩም ንኻልእ ሰብ እውን ኣፍልጥዎ ስለ ዝበለና። ልክዕ ከምቲ ቁርኣን ዝበሎ ኣላህ ስብሓነ ወተዓላ እንታይ ኢሉ? إن الذين يكتمون ما أنزل الله من البينات والهدى። እቲ ሓቂ መንገዲ፣ እቲ ሁዳ ዝኾነ እንዳፈለጡ ሱቕ ዝበሉ ማለት እዮም። من بعد ما بينه للناس፣ ረቢ ምስ ኣፍለጦ፣ في الكتاب أولئك يلعنهم الله ويلعنهم اللاعنون። ረቢ ይልዕኖም፣ እቶም ንዕኦም ዝልዕኖም ከኣ፣ ንዕኦም ዝልዕኖም፣ ረቢ ዝለዓኖም ከኣ ይልዕኖም እቲ ሰብ ማለት እዩ። እቶም ሙእሚኒን እውን ይልዕንዎም። ንምንታይ? እንዳፈለጠ ሱቕ ስለ ዝበለ፣ ሓቂ ስለ ዝሓበአ። ከመይ ገይሩ ሱቕ ይብል? ስለዚ فلا يقتصر الأمر على المبتدع بل يتناول الأمر من سكت عنه። እቲ ቢድዓ ዝገበረ ጥራይ ዘይኮነ፣ እቲ ሱቕ ዝበለ ብዛዕባኡ ፈሊጡ ከማን፣ እዚ እውን ዕቃብ ኣለዎ፣ ዘንቢ ኣለዎ። ለኣኑ እንዳፈለጠ ሱቕ ስለ ዝበለ። ምኽንያቱ ናይ ግድን ክነፍልጥ ኣለና ነቲ ካልእ ሰብ። እዚ ኸኣ ወዚፋ፣ ያዕኒ፣ ሓላፍነት ዘለዎም ሰብ፣ ብሕልፊ እቶም ክእለት ዘለዎም ፕሮፌሽናል ዝኾኑ ናይዚ ጉዳይ እዚ ኸኣ እሳቶም ርዱድ ይምልስሎም ማለት እዮም። እቲ ርዱድ ከኣ متوفر الآن في مكتبات المسلمين كلها تذب على الصراط المستقيم وتحذر من هؤلاء، فلا يرج هذه الفكرة، فكرة حرية الرأي وحرية الكلمة واحترام الآخر إلا مضلل كاتم للحق። ሕጂ እቲ መልሲ ኸኣ ዝመለስዎ እቶም ዑለማ ኣፍሊጦሞ እዮም። ኣሎ እዩ ሕጂ። ካብ ቀደም ዑለማ ዝነበሩ ዋላ እዞም ሓደሽቲ ዑለማ ኣጠንቂቖም እዮም። ከምዚ ዝኣምሰለ ዓለም ተጠንቀቕዎ፣ ከምዚ እዩ ዝዛረብ፣ ከምዚ እዩ ዝብል፣ ትኽክለኛ ኣይኮነን። ሕጂ እቶም ካልኦት ሰባት ግን እንታይ ዝብሉ ማለት እዮም? ግደፍዎ፣ ኩሉ ዋሕድ ነናቱ ርእይቶ ኣለዎ፣ ድላዩ ይግበር፣ ድላዩ ይዛረብ ዝብሉ እዚኣቶም ሓቂ መንገዲ ዝሓዙ ኣይኮኑን። ንሰብ እውን ከጥፍኡ ዝደልዮኦም ክንጥንቀቖም ኣለና። ኣብ ዲንና ጸወታ የለን ማለት እዩ። ስለዚ ሕጂ እውን ኣልሓምዱሊላህ እዚ ዕልሚ እዚ ኣርዱድ ዝበሃል ኣሎ እዩ፣ ክንሰምዖ ንኽእል ኢና፣ ክንፈልጥ ንኽእል ኢና። ዓበይቲ ዑለማ ከም በዓል ኣልባኒ፣ ከም በዓል ሸኽ ሳልሕ ኣልፈውዛን፣ ከም በዓል እብን ባዝ፣ ከም በዓል ዓበይቲ ዑለማ ብዙሕ ነቶም ካልኦት ዑለማ ኢሎም ዝቑጸሩ ኣብ ኡማ ዘለዉ መሊሶምሎም እዮም። ትኽክል መንገዲ ከም ዘየለዉ ኣፍሊጦምና እዮም። ጥራይ ንሕና ክንፈልጥ ነዚ መንገዲ እዚ ክንጽዕር ኣለና ማለት እዩ። ኣማ ዘይፈለጠ ሱቕ ኢሉ፣ እዚኦም ብዛዕባኦም ዑለማ ክንዛረብ የብልናን፣ ከመይ ጌርና ሽሞም ነልዕሎም ኢሉ ዝዛረብ። ምኽንያቱ ንዓቢ ዓለም ዘይኮነ ከም በዓል እብኑ ዑሰይሚን ረሒመሁሙላህ ኣፍሊጦሞ እዮም እቲ ሓቂ መንገዲ ዲን ዝኾነን ዘይኮነን ገሊጾም እዮም። ብዛዕባ ናሃቶም ኣቲና ክንደይ ነገር ክንሰምዕ ንኽእል ኢና። ስለዚ ኣብዚ እዋን ዘለዉ ከም በዓል ሸኽ ሱለይማን ኣራሒሊ ካልኦት እውን ኣለዉ ብዙሓት ዓበይቲ ዑለማ እቲ ሓቂ መንገዲ ሒዞም ዝኸዱ ንዓኣቶም ክንክተል ኣለና ማለት እዩ። ኢሉ፣ نحن قصدنا ኢሉ الحق، نحن قصدنا الحق، قصدنا نجرح الناس أو نتكلم في الناس، القصد هو بيان الحق። ያዕኒ፣ እቲ ቀስድ ናህናስ ኢሉ ሓቂ ደኣ እምበር ما قصدنا أن نجرح الناس። ነቲ ሓቂ መንገዲ ደኣ ኢና ክነፍልጥ እንደሊ ወይ ድማ ጀርሒ ንገብር ማለት እዩ። እንድሕር ሓደ ሰብ ትኽክለኛ ዘይኮነ ንዕኡ እከለ ትኽክለኛ ኣይኮነን ኢልና ደኣ ምዝራብ እምበር ነቲ ሰብ ምክፋእን ወይ ዘይሽሙ ምሃብ ኣይኮነን። እንታይ ደኣ እቲ ናቱ መንገዲ ትኽክል ኣይኮነን። እከለ እከለ ዓለም ሓቂቀተን ኣብዚ መንገዲ ከምዚ ብዛዕባ እስልምና ከምዚ ከምዚ ኢሉ፣ ብዛዕባ ዓቂዳ ከምዚ ኢሉ ተዛሪቡ፣ ብዛዕባ ከምዚ ቁርኣን ከምዚ ኢሉ ተዛሪቡ ትኽክል ኣይኮነን። ተጠንቀቕዎ። ስለዚ ብሕልፊ ብሕልፊ ሕጂ ኣብ ኣሜሪካ ዝነበሩ ዑለማ ኢና ኢሎም ተመለሱ፣ ክንደይ ኣለዉ ብዙሕ ሰብ ዘጥፍእዎ ማለት እዮም። ያዕኒ ሓቂቀተን ያዕኒ ብጣዕሚ ዘሕዝነካ ኩነታት ኣብፂሖሞ ሰብ። ስለዚ ኢሉ ንሕና ነቲ ሰብ ክነካፍእ ኢልና ኣይኮናን። القصد هو بيان الحق፣ እቲ ሓቂ ንምፍላጥ ጥራይ እዩ። وهذه أمانة حملها الله العلماء، فلا يجوز السكوت عن أمثال هؤلاء. لكن مع الأسف لو يأتي عالم يرد على أمثال هؤلاء قالوا هذا متسرع. إلى غير ذلك من الوسواس، فهذا لا يخذل أهل العلم أو يبين، عفوا، لا يخذل أهل العلم أن يبينوا للناس شر دعاة الضلال، لا يخذلهم. ስለዚ እንታይ ደኣ ሕጂ እቶም ዓበይቲ ዑለማእ ክዛረቡ ከለዉ ብዛዕባኦም እንታይ ይብሉ ማለት እዮም? ርኢኹም የካፍእዎም ኣለዉ፣ እዚ ዓለም እዚ ሙተሰርዕ እዩ ገለ ይብሉ። ላኪን ከምኡ ይኮነን። ንሕና ክንፈልጥ ዘለና እቲ ሓቂ ናይ ግድን ዋድሕ ክኸውን ኣለዎ። እቲ ደላል፣ እቲ ቢድዓ፣ እቲ ኩፍር፣ እቲ ሽርክ ከዓኒ ትኽክል ዋድሕ ክኸውን ኣለዎ። ምክንያቱ እቲ ሰብ ኣብ ዘይኮነ መንገዲ ከይኣቱ ማለት እዩ። እዚ ከዓ ጠብዓን ኢሉ ኣማና ናይቶም ዑለማ እዩ፣ ናይቶም ዑለማ እስላም ኣማና ስለ ዝኾነ ናይ ግድን እቶም ዑለማእ ከዓኒ ሓላፍነት ናሃቶም እዩ ዝኸውን ዘሎ። ልክዕ ከምዚ ሸርሕ ኣልበርባሃሪ ገሊፅዎ ዘሎ እዚ መፅሓፍ እዚ ንዕኡ እዩ። ምክንያቱ ካብ ቀደም ዝነበሩ እዮም፣ ሓድሽ ነገር ኣይኮነን። እቶም ኣህለል ፊትና፣ እቶም ኣህለል ቢድዓ፣ እቶም ናይ ኣህለል ደላል ካብ ቀደም ዝነበሩ እዮም። ላኪን መልክዖም ቀይሮም፣ ድምፆም ቀይሮም፣ ቦታኦም ቀይሮም፣ ኣካዳድናኦም ቀይሮም ስለ ዝመፁ እዮም እምበር ኩሉ ግዜ ሓቂ ሓቂ እዩ፣ ባጥል ባጥል እዩ። ባጥል ከዓኒ ዝተፈላለየ መልክዕ ኣለዎ፣ ሓቂ ግን ሓደ መልክዕ እዩ ዘለዎ፣ ኣይቅየርን እዩ في كل زمان ومكان። ስለዚ እዚ መንገዲ ሒዝና ከም ንኸይድ ረብል ዓለሚን ይግበረና። اللهم آمين، إنه نعم المولى ونعم النصير. نسأل الله سبحانه وتعالى እቲ ሓቂ መንገዲ ክትሕዘና። ንዑ ኢና ከዓ ኩሉ ግዜ ዱዓ ንገብር። اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. ለኣኑ እዚ ዱዓ ንገብሮ ንምንታይ እዩ? ለኣኑ እቲ ዕልሚ ረቢ ዝዓለመና እዩ እቲ ቀንዲ ትኽክለኛ ኣብቲ ሓቂ መንገዲ ሒዙና ዝኸይድ ዕልሚ ረቢ የፍልጠና። መሊስና ከዓ ንኢ ሓቂ ክንሰምዕ ከለና ከዓ ተኸተልቲ ናይቲ ሓቂ ረቢ ይግበረና። ሕማቕ መንገዲ ክንርኢ ከለና ከዓ ነቲ ሕማቕ መንገዲ ረጊፅና ናብቲ ሓቂ መንገዲ ንምለስ ረቢ ይግበረና። ካብቶም ፅቡቕ ሰሚዖም ከዓ ኣብቲ ተግባር ዘውዕልዎ ረቢ ይግበረና። ካብቶም ዒባድ ሳሊሒን፣ ካብቶም ሳሊሒን ዒባዱ፣ ካብቶም ባራይ ሳሊሒን ከዓ ረብል ዓለሚን ይግበረልና ኢልና ኩሉ ግዜ ዱዓ ንገብር ንልምኖ ስብሓነሁ ወተዓላ። ለኣኑ من أراد به الله خيرا يفقهه في الدين ኢሉና ረሱል ዐለይሂ ሰለም። ኸይር ረቢ ዝደለየሉ ብዛዕባ ዲኑ የፍልጦ። من سلك طريقا يلتمس فيه علما سلك طريقا إلى الجنة ኢሉ ሓዲስ فيما معنى عن الرسول عليه السلام። መንገዲ ዕልሚ ዝኸደ መንገዲ ጀነት ከም ዝኸይድ ዘሎ ማለት እዩ ረብል ዓለሚን። ለኣኑ ስለ ዝስህለሉ እቲ ሓቂ መንገዲ ስለ ዘፍልጦ ማለት እዩ። ኩላትና ተዓለምቲ ኢና እሞ ረብል ዓለሚን ዕልሚ ይወሰኸና፣ ፍልጠት ረቢ ይሃበና፣ ትኽክለኛ መንገዲ ረቢ የርእየና። اللهم آمين، إنه نعم المولى ونعم النصير. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.